ኣብ መንጎ ሃኮሰን ኣህጉራዊ ኮንፈደሬሽን ሞያዊ ማሕበራትን ዝጸንሐ ዝምድናታት ንምድልዳል ሓባራዊ ርክባት ትማሊ ሰኑይ ተኻይዱ ኣሎ። ጋዜጠኛ ብርሃን ዓንደ መስቀል ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ይስዕብ። ኣብ መንጎ ሃገራዊ ኮንፈደሬሽን ሰራሕተኛታት ኤርትራን ኣህጉራዊ ኮንፈደሬሽን ሞያዊ ማሕበራትን ዝጸንሐ ክልቲኣዊ ዝምድናታት ንምሕያል ዝሕግዝ ርክብ ብ17 ነሃሴ ኣብ ኣዳራሽ ሃኮሰ ተኻይዱ። ኣብ መኽፈቲ እቲ ርክብ ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ኣብ ዘስምዖ ቃል፣ ሃኮሰኤ ኣብ ዝተፈላለየ ዋዕላታት ሰራሕተኛታት ብምስታፍ ንምሕያል እቲ ማሕበር ዝተፈላለየ ደገፋት ክህብን ድምጹ ከስምዕን ከም ዝጸንሐ ጠቒሱ፣ ኣህጉራዊ ኮንፈደሬሽን ሞያዊ ማሕበራት ንትግባረ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ተርኡ ክጻወት ኣብ ዝተፈላለየ ጉባኤታት ክጽውዕ እኳ እንተጸንሐ፣ ኤርትራ ምእንቲ ክብረታን ክብረት ህዝባን ደው ስለ ዝበለት ጥራይ እቲ ማሕበር ጸማም እዝኒ ብምሃቡ ቅሬታ ከም ዝተሰምዖ ገሊጹ። ኣህጉራዊ ኮንፈደሬሽን ሞያዊ ማሕበራት ንመሰል ሰራሕተኛታት ዝጣበቕ ቀንዲ ጽላልን ዋልታን ሰራሕተኛታት ዓለምና ምዃኑ ዘነጸረ ኣቶ ተኸስተ፣ ንዝኽሰቱ ጉዳያት ዕዮን ዓያይነትን፣ ድኽነት፣ ስራሕ ኣልቦነት፣ ምግሃስ መሰላት ሰራሕተኛታት እናተቓለሰ ዓበይቲ ዓወታት ከም ዘመዝገበን ብሕጂ እውን ገና ዝኸበደ ዕማም ከም ዝጽበዮን ኣነጺሩ። ምክትል ዋና ጸሓፊ ኣህጉራዊ ኮንፈደሬሽን ሞያዊ ማሕበራት ሚስተር ቺቤቤ ዌሊንግቶን ብወገኑ፣ ተራ ኤርትራ ኣብ ምሕያል እቲ ማሕበር ልዑል ምዃኑ ብምግላጽ፣ ዕላማ ዑደቱ ንሓቀኛ ምስሊ ኤርትራ ብኣካል ንምዕዛብ ኮይኑ፣ ኣብቲ ርክብ ዝተኻየደ ክፉት ዘተ በቲ ሓደ፣ ንንጥፈታት ሃኮሰ ብቐረባ ምዕዛቡ ድማ በቲ ካልእ ዕግበት ከም ዝፈጠረሉ ኣረዲኡ። ንሱ ስዒቡ፣ ኣብ ኣህጉርና ምዕባለን ለውጥን ንምምጻእ ብዝተፈላለየ ኩርናዓት ንዝገጥማ ብድሆታት ንምስዓርን ሰራሕተኛታት ብሓደ ድምጽን ኣረኣእያን ክቃለሱ ከም ዝግባእ ተላብዩ። እቲ ብምክትል ዋና ጸሓፊ ኣህጉራዊ ኮንፈደሬሽን ሞያዊ ማሕበራት ሚስተር ቺቤቤ ዌሊንግቶን፣ ዋና ጸሓፊ ኣህጉራዊ ኮንፈደሬሽን ሞያዊ ማሕበራት ዞባ ኣፍሪቃ ሚስተር ኣዱ ኣማንኩዋ ዋሲን ዝተመርሐ ልኡኽ፣ ምስ ፈጻሚት ሽማግለ ሃኮሰኤ፣ መራሕቲ ሃገራውያን ማሕበራትን መሻርኽቶምን ወከልቲ ሰራሕተኛትን ብምርኻብ፣ ብዛዕባ ዕላማታትን ኣካይዳን ሃኮሰኤ ሰፊሕ ዘተ ኣካይዱ። ብዘይካዚ፣ ኣብቲ ኣጋጣሚ ብዛዕባ ኣብ ኤርትራ ዘሎ ኩነታት ዕዮን ነጻ ንጥፈታትን ዝምልከት መግለጺታት ብዝተፈላለዩ ኣካላት ቀሪቡ። ኤርትራ ካብ 80ታት ኣትሒዛ ምስቲ ማሕበር ጥቡቕ ዝምድናታት ብምፍጣር ከም ተዓዛቢት ኮይና ክትሳተፍ ድሕሪ ምጽናሕ፣ ኣብ 1994 ብወግዒ ኣባል ናይቲ ማሕበር ኮይና ትነጥፍ ኣላ። ምምሕዳራውን ክኢላውን ዓቕሚ ናይቶም ኣብ ዞባ ደቡብ ተዋፊሮም ዝርከቡ ሰብ ሞያ ጥዕና ብምዕባይ ዝተማልአ ኣገልግሎት ጥዕና ንምውዳድ ዝዓለመ ኣኼባ ብ11 ነሓሰ ኣብ ከተማ መንደፈራ ተኻይዱ። ኣብቲ ኣብ ኮማዊ ሆስፒታላትን ማእከላት ጥዕናን ዝወሃብ ሕክምናዊ ኣገልግሎት ንምግምጋምን ኣብ መንጎ ሞያውያን ዘሎ ናይ ስራሕ ተመክሮ ንምልውዋጥን ዝተኻየደ ርክብ፣ ሓላፊ ጨንፈር ሚኒስትሪ ጥዕና ኣብ ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ብቑዕን ዝተማልአን ኣገልግሎት ጥዕና ንምርግጋጽ ሰብ ሞያ ንዝተሰክምዎ ረዚን ሓላፍነት ተገንዚቦም ብተወፋይነት ክሰርሑ ከም ዝግባእ ኣስሚሩሉ። ኣብቲ ጨንፈር ሓላፊ ኣሃዱ ሕክምናዊ ኣገልግሎት ኣቶ ይስሐቅ ተኽለ ብወገኑ፣ እቲ መደብ ትካላት ጥዕና ንዝጸንሐን ብልጫታት ብምዕቃብ ዘለወን ሃጓፋት ንምእራም፣ ከምኡውን ዓቕሚ ሰበንን ትሕዝቶኦንን ብምውህሃድ ኣድማዒ ንጥፈታት ንኽዓማ ከም ዝኾነ ኣብሪሁ። ኣቶ ይስሐቅ ወሲኹ፣ ሓለፍቲ ትካላት ጥዕና ኣብ ንኡስ ዞባታት ኣብ ዝርከባ ትካላት ጥዕና ዑደት ብምግባር፣ ኣብ ኣሰራርሐአን፣ ጽሬተን፣ ከምኡውን ኣተዓቓቕባን ኣተሓሕዛን መድሃኒትን ሕሙማትን ኣተኲሮም ገምጋም ከካይዱ ምዃኖም ኣረዲኡ። ኣብ መዛዘሚ እቲ ኣኼባ፣ ሚኒስትሪ ጥዕና ሓላፊ ኣገልግሎት ጥዕና ዶክተር ጎይትኦም መብራህቱ፣ ትካላት ጥዕና ዘካይድኦ ስራሓት ተኸታቲልካ ምግምጋም፣ ኣብ ምሕላው ጥዕና ሕብረተሰብ ልዑል ኣበርክቶ ከም ዘለዎ ጠቒሱ፣ ዝወሃቡ ጸብጻባት ንጹራትን ዘይተጋነኑን ክኾኑ ከም ዝግባእ ኣስሚሩሉ። ኣብ ዞባ ደቡብ ሓደ መወከሲ ሆስፒታል፣ ክልተ ኮማዊ ሆስፒታላት፣ ትሽዓተ ማእከላትን 46 መደበራትን ጥዕና፣ ከምኡውን ሰለስተ ማእከላት ክንክን ኣደን ህጻንን ኣለዋ። ነበርቲ ምምሕዳር ከባቢ ማይ ሓባር ንኡስ ዞባ ጊንዳዕ ኣብ ምዕቃብ ማይን ሓመድን ዘተኮረ ወፈራ የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ዘሰላስልዎ ዘለዉ ማእቶት መቐጸልታ ናይቲ ኣብ ዝሓለፈ ወርሒ ሓምለ ዝጀመርዎ ምዃኑ ብምሕባር፣ እቲ ንጥፈታት ምስ ተዛዘመ ከባቢኦም ኣብ ምርጋእ ዓቢ ኣስተዋጽኦ ከም ዝገብር እምንቶኦም ምዃኑ ገሊጾም። እቲ ንጥፈታት ምኹዓት ንሻምብቆታት ማይ ዝኸውን 6 ኪሎ ሜተር ካናለ፣ ምጽጋን ብውሕጅ ዝተበላሸወ ጽርግያ ማይ ሓባር ደቀምሓረን፣ ከምኡውን ምዕቃብ ማይን ሓመድን ዘጠቓለለ ኮይኑ፣ 80 ሚእታዊት ካብ ስርሓቱ ከም እተዛዘመ ተፈሊጡ። ኣብ ምምሕዳር ከባቢ ማይ ሓባር በብግዚኡ ብወፈራታት ህዝቢ ዝካየድ ዘሎ ንጥፈታት ጽቡቕ ውጽኢት ይርከቦ ከም ዘሎ ዝሓበረ ኣመሓዳሪ እቲ ከባቢ ኣቶ ኣሕመድ ዘይለ፣ ኣብ ምዕቃብ ሕሩም ሕዛእቲ ንዘርእይዎ ዘለዉ ተወፋይነትን ተገዳስነትን ሞጊሱ። ነበርቲ ምምሕዳር ከባቢ ተከረረት ዞባ ጋሽ ባርካ ኣብ ጽሬት ኣከባቢ ዘካየድዎ ንጥፈታት ብዝለዓለ ክደፍእሉ ኣካያዲ ስራሕ ንኡስ ዞባ ድገ ኣቶ ህንጻኣብ ወልደ ኣዘኻኺሩ። ሓላፊ ህዝባዊ ጥዕና ንኡስ ዞባ ድገ መንእሰይ ሳሙኤል ደበሳይ ብግዲኡ፣ ሕማም ዓሶ ንምክልኻል ጎኒ ጎኒ እቲ ብሚኒስትሪ ጥዕና ዝካየድ ዘሎ ጻዕሪ፣ ተራ ህዝቢ ኣብ ምክልኻልን ምውጋድን ነቲ ሕማም ዘቃልዑ ተርእዮታት ልዑል ከም ዝኾነ ብምጥቃስ፣ እዚ ንጥፈታት ቀጻሊ ክኸውን ከም ዘለዎ ኣገንዚቡ። መንእሰይ ሳሙኤል ኣስዒቡ፣ ኣብቲ ንኡስ ዞባ ልዕሊ 18,000 ናምስያ ከም ዝተዓደለ ብምንጻር፣ ብፍላይ ነብሰ ጾራትን ቆልዑን ኣብ ምክልኻል ሕማም ዓሶ ዕቱብ ክትትል ክግበረሎም ተላብዩ። ኣብ ንኡስ ዞባ ድገ፣ ኪኖ እቲ ብሰብ ሞያ ጥዕና ዝካየድ ሕማም ዓሶ ንምቁጽጻር ዝዓለመ ጎስጓሳት፣ ጽሬት ከባቢኦም ንምውሓስ ብሓፈሻ፣ ብፍላይ ድማ ጣንጡ ዝራብሓሉ ማይ ዘዕቁር ጎዳጉዲ ኣብ ምድፋን ብዕቱብነት ከም ዝሰርሑ ኣረጋጊጾም። ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል እናተኣልዩ ኣብ ንኡስ ዞባ ጋላ ነፍሒ ብጉጅለ ማለት ግሩፕ ሆም ተጠርኒፎም ዝነብሩ ዘኽተማት ቆልዑ ንመግዝኢ ናውቲ ትምህርቲ 10,000 ናቕፋ ብሓገዝ ረኺቦም። እቲ ሓገዝ ኣብ ለንደን ዓባይ ብሪጣንያ ዝቕመጡ ኤርትራውያን ቆልዑ ከም እተበርከተሎም ተሓቢሩ። ተጸዋዒ ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ጋላ ነፍሒ ኣቶ ግርማይ ፍትሒ ኣብቲ ናይ ምርኽኻብ ስነ ስርዓት ኣብ ዘስምዖ ቃል፣ እቶም ቆልዑ ነዚ ተበግሶ እዚ ምውሳዶም ንናይ ምትሕግጋዝን ምድግጋፍን ክቡር ባህሊ ሕብረተሰቦም ብዝግባእ ይወርሱ ከም ዘለዉ ዘነጽር ምዃኑ ገሊጹ። ኣቶ ግርማይ ኣስዒቡ፣ ሚኒስትሪ ዕዮን መሰላትን ድሕነትን ቆልዑ ንምሕላው፣ ዘኽተማት ቆልዑ ኣብ ኮም ተጠርኒፎም ማሕበራዊ ህይወት እናስተማቐሩ ዝዓብይሉ መገዲ ንምጥጣሕ ኣብ ቀጻሊ ጻዕሪ ከም ዝርከብ ብምብራህ፣ እቲ ብመዛንኦም ዝተወስደ ቅዱስ ተግባር ኣብ ምብራኽ ፍናኖም ዓቢ ኣስተዋጽኦ ከም ዘለዎ ሓቢሩ።